Because today I can announce that the government will ban access to social media for all children under the age of 16. ሰላም ናብ ማህደር ኔትወርክ፣ እንኳዕ ደሓን መጻኹም። ሎሚ ዕለት 15 ሰነ ወርሒ 6 2026 ማለት እዩ። ቀዳማይ ሚኒስተር ዓባይ ብሪጣንያ ኪር ስታርመር ኣብ ታሪኽ ናይዚ ሃገር እዚኣ እቲ ዝዓበየን ዝኸበደን ናይ መራኸቢ ብዙሃን ወይ ከዓ ናይቲ ሶሻል ሜድያ ዝበሃል ሕግታት ኣዊጁ ኣሎ። እዚ ሕጊ እዚ ንትሕቲ 16 ዕድሚኦም ቆልዑት ወይ ህፃናት ሶሻል ሜድያ ወይ እቲ መራኸቢ ብዙሃን ዝበሃል ከም በዓል ቲክቶክ፣ ኢንስታግራም፣ ስናፕቻት፣ ፌስቡክ፣ ዩቲዩብ፣ ብተወሳኺ እውን ኤክስ ወይ እቲ ትዊተር ተባሂሉ ዝፍለጥ ንኸይጥቀሙ ዝኽልክል ሕጊ እዩ። This is a big step, real change for our children and our future. እዚ ሎሚ ዝተኣወጀ ሓድሽ ሕጊ ንዓኻትኩም ብፍላይ ነቶም ወለዲ ኣብ ዓባይ ብሪጣንያ ትነብሩ ኣዝዩ ኣገዳስን ጸላውን እዩ። ኣብ ርእሲኡ እውን ደቅኹም ኣብ ሓደጋ ንኸይኣትዉ መንግስቲ ዓባይ ብሪጣንያ ዘውፅኦ ሕግታት እውን ንምፍላጥን ንምርዳእን ክሳዕ መወዳእታ መደብና ምሳና ክትጸንሑ ብኽብሪ ይዕድመኩም። ሰናይ ምክትታል። ቀዳማይ ሚኒስተር ዓባይ ብሪጣንያ ኪር ስታርመር ሎሚ ንግሆ ኣብ ቤት ጽሕፈት ዳውኒንግ ስትሪት ተረኺቡ ኣብ ዝሃቦ መደረ ከምዚ ክብል ገሊጽዎ ነይሩ። ሶሻል ሜድያ ንደቅና ዘይሕጉሳትን ንበይኖም ተነጺሎም ክነብሩን ይገብሮም ኣሎ ድሕሪ ምባሉ፣ ብተወሳኺ እውን ከም ወላዲ መጠን እዚ ናይ ሶሻል ሜድያ ዘሎ ኩነታት ከም ዘለዎ ብሽግር ክቕጽል ፍቓደኛ ኣይኮንኩን ክብል ኣረዲኡ። እዚ ሓድሽ ሕጊ እዚ ነቶም ናይ ቴክኖሎጂ ትካላት ወይ ከዓ ንሶሻል ሜድያ ዝውንኑ ትካላት ይኹኑ ቴሌፎናት ዘፍርዩ ንትሕቲ 16 ዕድሚኦም መራኸቢ ብዙሃን ወይ ከዓ ንሶሻል ሜድያ ንኸይጥቀሙ ኣገልግሎት ንኸይህቡ ብሕጊ ክኽልከሉ እዮም ማለት እዩ። ከም ወለዲ ክንፈልጦን ከነስተውዕለሉን ዝግባኣና ነገር እንተሎ ግን፣ እዚ መንግስቲ ኣውፂእዎ ዘሎ ኣዋጅ ንሶሻል ሜድያ ዝምልከት ወይ ከዓ ነቶም ፌስቡክ፣ ኢንስታግራም፣ ቲክቶክ፣ ዩቲዩብ ንብሎም ዘለና ዝኽልክል ሕጊ ደኣ እምበር፣ ነቲ ናይ መሴጂንግ ኣፕስ ዝብልዎ ወይ ከዓ መልእኽቲ መለዋወጢ ኣፕስ ከም በዓል ዋትሳፕ፣ ቴክስት መሴጅ፣ ብዓቢኡ እውን ቴሌፎን ዘለዎ ኢንተርነት ዝኽልክል ሕጊ ከም ዘይኮነ ክንፈልጦ ይግባኣና። ብጀካ እዚ እውን መንግስቲ ዓባይ ብሪጣንያ ኣተኣታትይዎ ዘሎ ሕጊ ነቶም ትሕቲ 18 ዘለዉ መንእሰያት እውን ብፍላይ ኣብዚ ዘመን እዚ ወይ ከዓ ኣብዚ ዓመት እዚ ኣብ 2026 ህቡባት ዝኾኑ ናይ AI ቻትቦት ወይ ከዓ ሰብ ዝሰርሖ ምስትውዓል ተጠቂሞም ሰብ ዝሰርሖ ናይ ጸወታዊ መጻምድቲ ኣገልግሎት ዝህቡ ወይ ከዓ ጥራሕ ዕርቃኑ ስእልታት ከፍርዩ ዝኽእሉ AI ወይ ከዓ ነቲ ሰብ ዝሰርሖ ምስትውዓል ዝበሃሉ ነዚኣቶም እውን እቶም ትሕቲ 18 ዕድሚኦም ንኸይጥቀሙሎም ክኽልከሉ እዮም። እዚ ሕጊ እዚ ብኸመይ ተግባራዊ ወይ ከዓ ኣብ ባይታ ዝውዕል ንዝብል ሕቶ መንግስቲ ዓባይ ብሪጣንያ ከረድእ ከሎ፣ ሓደ ካብቶም ናይ መንግስታዊ ትካል ኦፍኮም ዝተባህለ ናይ ኢንተርነት ውሕስነት ዘረጋግጽ ናይ ዜጋታት ናይ ዓባይ ብሪጣንያ ምስቶም ዘለዉ ናይ ቴክኖሎጂ ትካላት፣ ሶሻል ሜድያ ወነንቲ ይኹኑ ቴሌፎናት ዘፍርዩ ትካላት ምስኦም ብምትሕብባር ነቶም ትሕቲ 16 ዘለዉ ህፃናት እዚ ንብሎ ዘለና ሶሻል ሜድያ ንኸይጥቀሙ በቲ ዝሃብዎ ሓበሬታ ዕለተ ልደቶምን ብተወሳኺ ከዓ እቲ ፌሻል ሪኮግኒሽን ወይ ከዓ መለለይ ገጽ ዝበሃል ቴክኖሎጂ ብምጥቃም ካብ ናይ ሶሻል ሜድያ ኣገልግሎት ክኣልይዎም ምዃኖም ኣረዲኦም። እዚ ኣዋጅ እዚ መዓስ እዩ ተግባራዊ ዝኸውን፣ መዓስ ግዜ እዩ እንተ ደኣ ኢልና፣ ኪር ስታርመር ኣብ መግለጺኡ ከም ዝበሎ፣ እዚ ኣዋጅ እዚ ቅድሚ ልደት 2026 ወይ ከዓ ክሪስማስ 2026 ቅድሚኡ ዘሎ ግዜ ኣብ ፓርላማ ተዘትዩሉ ክጸድቕ እዩ። ብድሕሪኡ ኸዓ ኣብ ስፕሪንግ ወይ ከዓ ኣብ ጽድያ 2027፣ እዚ ማለት ወርሒ 3 ክሳብ ወርሒ 5 2027 ዘሎ ተግባራዊ ከም ዝኸውን ቀዳማይ ሚኒስተር ይሰርሓሉ ከም ዘሎን ገሊጹ። እዚ ሕጊ እዚ ተግባራዊ ዝኾነሉ ዘሎ ተኽእሎታት ኣዝዩ ላዕሊ እዩ። ምኽንያቱ በቲ ሓደ ወገን ደገፍ ወለዲ ስለ ዘለዎ፣ በቲ ካልኣይ ከዓ እቶም ተቃወምቲ ዝበሃሉ ዘለዉ ናይ ፖለቲካዊ ውድብ ንሳቶም እውን ነዚ ምቅያራት ዘሎ ይቕበልዎ ብምዃኖም ተግባራዊ ዝኾነሉ ዘሎ ተኽእሎታት ኣዝዩ ላዕሊ እዩ። ስለዚ ናብ ሕጊ ምቕያሩ ዘይተርፎ እንተ ደኣ ኮይኑ፣ ካብ ሕጂ ኣትሒዝና ክንለማመደሉን ክንፈልጦን ኣዝዩ ኣገዳሲ እዩ። መንግስቲ ዓባይ ብሪጣንያ ነዚ ሓደሽቲ ሕግታት ናይ ሶሻል ሜድያ ከውፅእ ዝተገደደሉ ምኽንያት ክገልጽ ከሎ፣ ቀዳማይ ሚኒስተር ከምዚ ክብል ገሊጹ ነይሩ። ሶሻል ሜድያ ኣብ ልዕሊ ህፃናት ከቢድ ናይ ስነ ኣእምራዊ ጭንቀት ይፈጥር ኣሎ። ብተወሳኺ እውን ብፍላይ እቲ ኢንፋይናይት ስክሮል ዝበሃል ወይ ከዓኒ ምቁራፅ ዘይብሉ ምጥዋቕ ቴሌፎን ነቶም ህፃናት ወልፊ የትሕዞም ስለ ዘሎ፣ ካብ ትምህርቶምን ድቃሶምን ይተርፉ ኣለዉ ክብል ኣረዲኡ ነይሩ። መንግስቲ ዓባይ ብሪጣንያ ኣብ ዝሓለፈ ኣዋርሕ ህዝቢ ዘካተተ መጽናዕቲ ኣብ ዝገበረሉ ግዜ፣ 90% ዝኾኑ ወለዲ እቲ ትሕቲ 16 ዕድሚኦም ካብ ሶሻል ሜድያ ምእላይ ወይ ከዓኒ ምኽልካል ዝብል ከም ዝተቐበልዎ ገሊጹ። ብተወሳኺ ንመንግስቲ ዓባይ ብሪጣንያ ድርዒ ወይ ከዓኒ ሓበሬታ ዝኾነ ነገር እንተ ደኣ ኣሎ ኮይኑ ኸዓ፣ ኣብ ዝሓለፈ ኣዋርሕ ኣብ ኣሜሪካ ሓደ ቤት ትምህርቲ ነቶም ናይ ሶሻል ሜድያ ትካላት ናይ ፌስቡክ፣ ቲክቶክን ዩቲዩብን ኣብ ልዕሊ ተምሃሮ ዓብዪ ስነ ኣእምራዊ በደል ወይ ከዓ ዓብዪ ስነ ኣእምራዊ ሃስያ ኣውሪድኩም ኢኹም ብምባል ናብ ቤት ፍርዲ ድሕሪ ምቕራቦም፣ ቤት ፍርዲ ከዓ እቲ ዝወረደ ኣብ ልዕሊ ተምሃሮ ስለ ዝተኣመነ፣ እዚ እውን ንመንግስቲ ዓባይ ብሪጣንያ ሓደ ደገፍ ኮይንዎ እዩ። እንተሓሲብናዮ ግን ብዙሓት ወለዲ ደቆም ንነዊሕ ሰዓታት ኣብ ቅድሚ ቴሌፎን ተደፊኦም ቴሌፎን ክርእዩ ክውዕሉ ከለዉ ይጭነቑ እዮም። ግን ከዓ ከመይ ገይሮም ከቋርፅዎ ከም ዝኽእሉ ስለ ዘይፈልጡ፣ እዚ ኣዋጅ ናይ መንግስቲ ናይ ዓባይ ብሪጣንያ ንብዙሓት ወለዲ ዳግመ ግምት ክገብሩሎም ብዛዕባ ኩነታት ደቆም ክሓስቡን ዝፈጥር ባይታ እዩ። በቲ ሓደ ወገን ቴሌፎን ኣይትጠቀም፣ ሶሻል ሜድያ ኣይትጠቀም ክትብሎ ከለኻ ንስኻ ጥራሕ ዘይኮንካ ትብሎ ዘለኻ፣ ሕጊ እውን ስለ ዝኽልክሎ ንኽሰምዓካ ዘሎ ተኽእሎ ኣዝዩ ላዕሊ እዩ። በቲ ካልእ መዳይ ከዓ እዚ ሕጊ እዚ ኣብ ባይታ ምውዓሉ ስለ ዘይተርፎ፣ ካብ ሕጂ ኣትሒዝና ምስ ደቅና ክንላዘብን ሶሻል ሜድያ ጉድኣቱን ጥቕሙን ዝብል ክንላዘብን ከመይ ገይሮም ከቋርፅዎ ከም ዝኽእሉን እቲ ዝመፅእ ዘሎ ናይ መንግስቲ ኣዋጅ እንታይ ምዃኑን ክንመያየጠሉ ከም ስድራ ቤት ይግብኣና እዩ ማለት እዩ። ልዕሊ ኩሉ ከነስተውዕለሉ ዝግብኣና ነገር እንተ ደኣ ኣሎ ኮይኑ ግን፣ ከም ወለዲ ነቶም ትሕቲ 16 ዘለዉ ህፃናት መራኸቢ ብዙሃን ምጥቃም ከልኪልና ንርእስና ክንጥቀም ንውዕል እንተ ደኣ ኮይንና፣ እቲ ዝነበሮም ጭንቀት ከወግድዎ ኣይክእሉን እዮም። ንሕና ብምጥቃምና ጥራሕ ንዓቶም እውን ጭንቀት ይኾኖም። ብዓቢኡ እውን እቲ ግዜ እቲ ምሳና ክላዘብሉ ዝግብኦም ግዜ ብኾንቱ ይሓልፍ ስለ ዘሎ፣ ንሕና እውን ወለዲ ክንጥንቀቕ ይግብኣና ማለት እዩ። ዝኸበርኩም ተኸታተልቲ ማህደር ኔትወርክ፣ ዓባይ ብሪጣንያ ንኣውስትራልያ ተኸቲላ ኣብ ሶሻል ሜድያ ምጥቃም ንትሕቲ 16 ዓመት ካብ ጽድያ ወይ ከዓ ካብ ወርሒ 3 ክሳብ ወርሒ 5 2027 ዘሎ ግዜ ከተቋርጾ ምዃና ኣዊጃ ኣላ። ሰላም ዝኸበርኩም ተኸታተልቲ ማህደር ኔትወርክ፣ ናይ ሎማዓንቲ ዝነበረና መደብ ነዚ ይመስል። ካልእ ግዜ ብኻልእ መደብ ክሳብ ንራኸብ በብዘለናዮ ሰላም ወሰናይ።